ሰላም፣ ከመይ ውዒልኩም? ሎማዓንቲ ሓንቲ ካብተን ክንመቀል ከለና ክደናግረና ዝኽእላ ነጥብታት ክንርኢ ክንፍትን ኢና። ክንመቀል ከለና ኩሉ ግዜ ክልተ ዓይነት ኣሰራርሓ ወይ ናይ ምምቃል ዓይነታት ኣሎ ማለት እዩ። ሓንቲ እንድሕር ከምዚ እያ ምምቃል ኮይና፣ ሓደ ሓደ ግዜ ከዓ ኩሉ ግዜ ከምቲ ዝያዳ ንሰርሓሉ ብዳሽ ጌርና ንሰርሖ ማለት እዩ። ሕጂ ንኣብነት ወይ ክልተ ዝተመቐሎ ንኣርባዕተ ንብል፣ ወይ ድማ ክልተ ኣብ ርእሲ ኣርባዕተ፣ ክልቲኡ ዝተመቐሎ ማለት እዩ። ሕጂ እዚኣ እንድሕር ሪኢኹማ፣ ክልተ ዝተመቐሎ ንኣርባዕተ ክብለኩም ከለኹ፣ ክልተ ኣብ ርእሲ ኣርባዕተን ክልተ ኣብታ ማእኸላ ዘላ ሳይን ተመቐሎ ጌርካ ክትሰርሓን ቀላል እያ። ሰለስተ እንድሕር ኮይና እተን ተርምስ ከ ከመይ ጌርና ክትሰርሓን ንኽእል? ሕጂ ከምታ ኣብ ኣርእስቲ ዝረኣኹማ እያ እታ ኤግዛምፕል ክትከውን። ሕጂ ንበል ሸሞንተ ዝተመቐሎ ኣርባዕተ ዝተመቐሎ ክልተ ነይርና ምሽ? ሕጂ ከመይ ክገብር ይኽእል እዩ ሓደ ሰብ? ሸሞንተ ዝተመቐሎ ኣርባዕተ ዝተመቐሎ ክልተ ወይ ድማ ሸሞንተ ዝተመቐሎ ኣርባዕተ ዝተመቐሎ ክልተ ወይ ድማ ሸሞንተ ዝተመቐሎ ኣርባዕተ ዝተመቐሎ ክልተ። ሕጂ እዘን ሰለስተ እዚአን እንታይ ይፍለልየን? እንድሕር ኣስተባሂልኩምለን ኣብ ሓንቲ እየን እታ ዳሽ፣ እታ ነዋሕ ዳሽ ኣብታ ታሕተወይቲ ነይራ፣ ኣብታ ካልኣይቲ ከዓ ኣብታ ላዕለወይቲ ኮይና፣ ኣብታ ሳልሰይቲ ከዓ ማዕረ እየን። ሕጂ ከመይ ጌርና ኢና ንሰርሕ? ሕጂ ምናልባት ንኸይደናግረና ብኻልእ ሕብሪ ክገብሮ እየ። ኣብዚ ቀዳመይቲ እንድሕር ሪኢኹሞን፣ ሕጂ ከም ኣሰራርሓ እንታይ ንገብር ኣብ ቁፅሪ? ኩሉ ግዜ ነቲ ንእሽተይ ዳሽ ዘሎ ኢና መጀመርታ ንሰርሖ። ሕጂ እዛ ዓባይ ዳሽ እንድሕር ገዲፍናያ መጀመርታ ነዛ ንእሽተይ ዳሽ ዘላ ዝተመቐሎ ክንሰርሓ ኢና። ንሸሞንተ ዝተመቐሎ ንኣርባዕተ እንድሕር መቒልናያ ክንደይ ክኸውን እዩ? ክልተ ክኸውን እዩ። ሽዑ እታ ዓባይ ዳሽ ኣላትና፣ ሽዑ ክልተ ክኸውን እዩ። እቲ መልሲ ሽዑ እንታይ ይኸውን? ሓደ። ኣብዛ ካልኣይቲ ኸዓ እንድሕር ሪኢኹማ፣ ኣርባዕተ ዝተመቐሎ ክልተ ክሰርሕ እየ መጀመርታ ነታ ንእሽተይ ዳሽ ዘለዋ። ንሳ እንታይ ክትመፅእ እያ? ክልተ። ኣብታ ላዕሊ ሽዑ ሸሞንተ ኣብ ርእሲ ክልተ ኣለና፣ ኣርባዕተ ኮይኑ ኣሎ። እታ ሳልሰይቲ ግን ስታክ ኢና ንኸውን ዘለና፣ ምኽንያቱ ነየነይቲ ንእሽተይ ኢና ክንሰርሕ፣ ነዚ ኣብዚ ዘላ ዲና ክንሰርሕ ዋላስ ነዚ ኣብዚ ዘላ? ኦኬ፣ ሕጂ ነዚኣ መጀመርታ ካንስል ንግበራ። ኩሉ ግዜ ብዓቢ ዳሽ ወይ ብንእሽተይ ዳሽ እናገበርና ኢና ክንሰርሖ። ኣይ ኖው ከምዚ ማቴማቲካሊ ስፒኪንግ ዓይነት ኣይኮነን እዩ ክንብል ንኽእል ኢና፣ ግን ከምኡ ገይረ እየ ዝያዳ ክረዳእኩም ዝኽእል። ሕጂ ካብዘን ክልተ ግን ኣየነይቲ እያ እታ ቅንዕቲ? ኣብ ካልኩሌተር እንድሕር እቲኹም ሰሪሕኩማ ሓንቲ እየን ክትመፅእ እያ። ካብዘን ክልተ ግን ወይ ሓንቲ ክትመፅእ እያ ወይ ድማ ኣርባዕተ። ሕጂ እንታይ ንብል? ኩሉ ግዜ እቲ ዓቢ ዳሽን ንእሽተይ ዳሽን ኩሉ ግዜ ነቲ ብራኬት ወይ ድማ ነቲ ፓረንተሲስ ዝብልዎ ብኸምኡ ጌርና ክንሰርሖ ከለና እዩ እቲ ፍልልይ። ሕጂ ኣብታ ሕቶ ወላ ሓንቲ ብራኬት ወይ ክስታይ ኣየረኣኹኹምን። ስለምንታይ እየ ዘይገበርኩ? ምኽንያቱ ኣብ ምድማርን ኣብ ምጉዳልን ፍልልይ ስለ ዘይብሉ። ከመይ እንድሕር ኢልኩም፣ ሸሞንተ ተደምሮ ኣርባዕተ ተደምሮ ክልተ፣ መጀመርታ ነዚአን ደሚረ ድሓር ምስ ክልተ ደሚረያን፣ ወይ ድማ መጀመርታ ነዚ ኣርባዕተን ክልተን ደሚረ ድሓር ምስ ሸሞንተ ደሚረያን ፍልልይ ዝበሃል ነገር የብሉን። መጀመርታ ሸሞንተ ዝተደምሮ ኣርባዕተ ገይረ 12 ክመፅእ እዩ። 12 ምስ ክልተ እንድሕር ደሚረያ ከዓ 14 ክመፀለይ እዩ። ወይ ድማ መጀመርታ ኣርባዕተ ምስ ክልተ እንድሕር ገይረ ሽዱሽተ ክመፀለይ እዩ። ሽዑ እዚ ሽዱሽተ ከዓ ምስ ሸሞንተ እንድሕር ደሚረዮ 14 ክመፀለይ እዩ። ስለዚ ኣብ ምድማር ወይ ኣብ ምጉዳል ወላ ሓንቲ ሽግር ወይ ኣብ ምርባሕ እውን ሽግር ዝበሃል ነገር የብሉን። እታ ፀገም መዓስ እያ ትመፅእ? ኣብ ምምቃል። ምምቃል ክኸውን እንድሕር ኮይኑ ሰለስተ ነገራት እንድሕር ንርኢ ኣለና። ሸሞንተ ዝተመቐሎ ንኣርባዕተ ዝተመቐሎ ንክልተ እንድሕር ርኢና፣ ከምቲ ዓንቶይ ዘርኣኹኹም ክልተ መልሲ እዩ መፂልና። ኣብዚኣን ኣብዚኣን ኣየነይቲ እያ እታ ቅንዕቲ እንድሕር ኢልኩም፣ ክልቲአን ቅኑዓት ክኾና ይኽእላ እየን። ከመይ እንድሕር ኢልኩም፣ እዛ ሕቶ እዚኣ ከምዚኣ ድያ ነይራ ዋላስ ከምዚኣ ክንብል ንኽእል ኢና? ወይ ነዛ መጀመርታ ድየ መጀመርታ ክመቀል ዋላስ ነዛ ኣርባዕተ ዝተመቐሎ ክልተ መጀመርታ ክመቀል እዩ እቲ ሕቶ። ሕጂ ምናልባት ቅልጥፍ ኢለ ጽሒፈዮ፣ ሕማቕ ኣጸሓሕፋ፣ ሕጂ ደሓን ክደግሞ እየ። 8 ዝተመቐሎ ን4 ዝተመቐሎ ን2። ሕጂ ኩሉ ግዜ ምምቃል ድሕር ብዙሕ ዓይነት ተርም ኣለና፣ እንታይ ኢሉ ክሓትት ኣለዎ ሓደ ሰብ? ኣበይኒ እዩ ዘሎ እቲ ብራኬት? ወይ ድማ እቲ መምህር እንድሕር ረሲዕዎ፣ ነየናይ መጀመርታ ክመቀል ኢሉ ክሓትት ኣለዎ። ሕጂ እንድሕር ከምዚኣ ገይረ ነይረ እቲ ሕቶ፣ እንታይ ክትብሉኒ ኢኹም? መጀመርታ እቲ ብራኬት ዘሎ ኢና ንሰርሕ፣ ሽዕኡ፣ ካብቲ ንሱ ምስ ሰራሕና፣ ካብቲ ኣብ ብራኬት ወጻኢ ክንሰርሕ ኢና። ሕጂ ከመይ እንድሕር ኢልኩም፣ መጀመርታ እዚኣ 8 ዝተመቐሎ ን4 ሰሪሐ፣ እንታይ ክትመጸለያ? 2 ክትመጸለያ። ሽዑ ምስ 2 ምስ መቐልኩዋ፣ 1 ትመጸለይ። ሕጂ እዚኣ እንታይ ማለት እዩ? ከምቲ ዓንቶይ ገይረ ከርእየኩም ከለኹ እንታይ ማለት እያ እዚኣ? 8 መጀመርታ ነታ እታ ኮሬስፖንዲንግ ሳይዝ ከምዚኣ ትመጽእ። መጀመርታ ነታ 8 ዝተመቕሎ 4 በዛ ንእሽተይ ዳሽ እንታይ እያ ትገልጽ ኢለኩም? እታ መጀመርታ ትስራሕ እያ ምሽ? በቲ ክንሪኦ ከለና ኸኣ እቲ መጀመርታ ንሰርሖ እቲ ኣብ ብራኬት ዘሎ ይኸውን ኣሎ። እንድሕር ከምዚኣ ነይራ ኮይና ኸ? መጀመርታ ነዚኣ እያ ትስራሕ እንድሕር ኢለኩም ከ ከመይ ኢኹም ክትገብርዋ? ኦኬ፣ መጀመርታ 4 ዝተመቐሎ 2 ክትሰርሓ ኢኻ። 2 ክመጸለይ ምሽ? 8 ኸ ነይራትና ኣብዚ፣ ሽዑ 8 ዝተመቐሎ 2 ኸ 4 ይመጸለይ። እዚኣ ኸ እንታይ ክትኮን እያ? እቲ ናታ ኮሬስፖንዲንግ ብዳሽ ማለት እዩ። ክንሪኦ ከለና ከመይ ክኸውን እዩ? 8 ዝተመቐሎ 4 ዝተመቐሎ 2። ሕጂ መጀመርታ እዚኣ ንሰርሓ ኣለና ማለት እዩ። እታ ንእሽተይ ዳሽ እንታይ እያ ትገልጽ? እታ መጀመርታ ትሰርሕ። በዚ ኣብዚ ዘሎ ቨርዥን ክንሪኦ ከለና ኸኣ እቲ ኣብ ብራኬት ዝኸውን ዘሎ ማለት እዩ። ሕጂ እንድሕር ከምታ መጀመርታ ሕቶ ዝረኣኹማ፣ እዚኣ እታ ሕቶ እንድሕር መጽያ፣ እንታይ ክንብል ኣለና ኩሉ ግዜ? እታ ብራኬት ኣበይ እዩ? እታ ምምቃል ኩሉ ግዜ ብራኬት ኣለዎ ማለት እዩ። ናይ ሎማዓንቲ ቪድዮ እዚኣ ነይራ። ኣብ መጻኢ ክሳዕ ንራኸብ፣ ደሓን ቀኒ።